سلام زخبركم تحتاتلتنا خميتولو امباركس نايز ساعات الزيانات زمزيكم الله مجمرتاجن هارس زينا زي تفعليو زيانات وش تحجر سرعة زبان جنبارن ديمقراسيا فتحن أبي تبيان زركبوا أبالاتو قبوتين كأخ جبرو ملخت محلاليفو أمريكا قبل على إيران بسكات زخانة متقاطعنا مفتاي كم زي تسمبر أفليتا بمتقاطع إسرائيل استغطلو دك مرحة حماس بوليتيكا بزح إد كم زي نبرم تجلسون كالوتن زبل زيانات حزنا متيناكم لنا سناي مكتتال أسمرا زارجة تحت بيته قام مربوط ناي تلفون بحدش يتكاكم زلوا تجلسوا أب كتما أسمرا على 7 عامات أدمز غزر زارجة تحت بيته مربوط قام مربوط ناي تلفون بحدش يتكاكم زلوا منستر مقعدين مرغبتاتن أتو تصفى سلاسة برهنة جلسوا نتمدب ملكيتو منستر تصفى سلاسة تغند علامات كالكلتي وحسن صففن أقل وساتن تلفون إنترنت نزرح بلو بيتان متتح كمون حدشتي حتى تقام تلفون نمعدال كم زخنة أفلتو زخم زيلون كولو كوربوريشن تيليكوميونيكيشن إيرترا بتمساسالي نأسمرا مدبراتو أبوردت كرن عسب بارنتو تسنين أسمران زارجة تحت بيتها مرببات قام مسمرات تليفون بحدش كم زلة تقليت اللهم بتوسخي مزازم فتات سبورتا ودر حيل بحري كم سزازمون تقليت اللهم زحل فسلس داور كايد زورها ودر سبورتا حيل بحري إيرترا بعلت 10 سلسة ميازيا بوع سبورتا وسمع تزازمو متودر بعسر تخلت استفلالي سبورتات كابشون منتج أنت تدك تبعتيون حموش تك أنت تدك كانستيون زي تساتف ويو أبتناي مزازم سنسرعت حلفي ستاف حيل بحر إيرترا كولونيل ملاك دخل مريم استفرالي أسست السراويت سلطان منغستن كالو تقدمات عايشن ترخيبهم نيرم حلف ستاف بروموشن حبريتان حيل بحري لترال كولونيل تعمتك يا بزابو مغلتي زكايرو در سبورتا أكلاون أمراون دلدولات من سيات نمعبال زعلم مخانو أسمير له أبتي مزازم مدرخ بحلاون سنة بوان مريتات استفرالي ودبات سبورتا وشلماتن تواهبيو كاب زيناتات وش تاجر كيوز أنا جنفر حقن سرعة زيادات أشوك خلك تعب سعد قلت تنك أخذوترو التحساسيبو جنفر حقن سرعة سبا مأكل زيادات أشوك زبل عن 6 هلق تعب سعد قلو أبنتك أمنة علت كنتات متحسيو حبرون شتونا زيوم تنقات كخانو التحساسيبو أبال نيتي جنفر إنسبكتر في الساي أبيو نارينا بسحبو حابريتا بستفل لي من قد زعت أشوك عينتات مقبن ماين نيتتك أمنة علت زودان بونتات كلمة استبالاشون كخون تخلص لزلو تقلقلتي صعبنيتو بقبو تكنتيبهم كواجد وتلابيو اتجنفر مش جنفر منسرت عنا بمتحبر عتب مكتل أدلا يبزخون لدما كسب ناي لاباراتوري مرمرة كم زكايدو تغيسو عبر استرخبو كعبداقاتات كم زي السحبن حقا وسعبينات كم زلونون قليسو انسبكتر في الساي نقادو كنتات ناي جشات وحلقتو كتاتلو استبلاشون بعلم كواجد وتمحسير الله قدم قبل جنفر حقين سرعة زبام أكل بستقبرو لناي لاباراتوري مرمرة عبر استرخبو إيمارتس زي تسمي عشوق ماي كعبداقا خص حبن سبكيت كمولون ملكت تاموزو زيزكريو سرعة حزب جنبارن ديمقراطيا فتحنا بإثيوبيا زركبوا أبالاتو قبو تنكاخ جبرو ملخت محلاليفو سرعة قدفت مال 4 بعد سبب كباب ميلينو مدرش انتقات من اللوات تخصيص صعبو أبي إثيوبيا زركبوا أبالاتو قبو تنكاخ جبرو ملخت 5 محلالفة كاب إيرترا استرخ بحبريتا أرديوم كرمتياب كباب بوليا منغو حيلتات منغستن أبالات فانون سخونو الكسوات نزقات مبناي تخص من اللوات ساسن يقوانسي أبلا كاب إيرترا زمتو سخونو أقاش عتوب كتتلن تفتشين كايد كم زغني كاب إيرترا بستفرالي أقات أمتاتنا بإثيوبيا بيازمتو أجاش نيرسات سحبوا حبريتا يرد هذا أبال حيلتات مكلخال إرتراز خونا قلسب نبعد سبب سوم مجشة مخنات أبزمت الأوان كتقد محجزنا برستا فلي أجوا في التشاخ كجبر له مستعذبة حتى كم زفتر له من جتات كالإرسات كبعد سبب كليسام تم من جتات وسيخم قبل لتم كبعد سبب نباس مرزق عزو يتبعون أجاش تمساسل أجوا في التشاخ مزكيت نت كالإرسات بسحبوا حبريتا كليسام من قصي تبعون محبرسب عالمنا تزمال أربع استفاد سمكستات بغلي لكري وكم زي كالون أبو قداي زتان دحنتن إثيوبيان حتى كالعال كم زخالن نتقول داي قربت زلهم أكلات يحبر له أمريكا قبل على إيران بزكايد زخونة متكعتي حنا مفداي كم زي تزنبر أفليتا أمريكا قبل على إيران بزفتم زخونة يخون متكعتي حنا مفداي كم زي تساتف إسرائيل كم زي تنقطع على الواتساب سلطان تاجر كليسام أب حدا ليتي لعلي سلستمي تساو ألبونا فرتن مثالات إيران بإسرائيل استتكوسو خوينهم مزد ما نتبع حدا ميازيا سوريا أبزركب كونسل إيران استغادا متكعتي ملسي كم زخونة أفليتا لام درجة خلو أتصور على مقدمة مبزوب حالتات إسرائيل أمريكان مشارختان كما كنت تغير له سلطان أمريكا جو بايدن
ባይደን እስራኤል ነተወስዶ ግብረ መልሲ ብጥንቃቐ ክትሓስበሉ ከም ዝተማሕፀነ ይገልጹ። ባይደን ቀዳማይ ሚኒስትር እስራኤል ቤንያሚን ኔታንያሁ ነቲ ዝተፈጸመ ቀጥታዊ መጥቃዕቲ ከመይ ግብረ መልሲ ከም ዝህበሉ ኣዝዩ ብጥንቃቐን ብስትራቴጂያዊ ኣገባብን ክሓስበሉ ከም ዝነገሮ ሓደ ላዕለዋይ በዓል ስልጣን ኣሜሪካ ትማሊ ሰንበት ንጋዜጠኛታት ኣብ ዝሃቦ መግለጺ ሓቢሩ። ኢራን ሕነ ንምፍዳይ ካብ ዘወንጨፈቶም ሚሳይላት ሰብ ኣልቦ ነፈርትን ክሩዝ ሚሳይላትን እቶም ማስተር 99 ሚእታዊት ተወቂዖም ዝወደቑ ወይ ዝተኣጋጎሉ እዮም። እዚ ድማ ሰብ ስልጣን ኣሜሪካ ምልክት ወታደራዊ ልዕልና እስራኤል ኣብ ልዕሊ ኢራን ዘርኢ ምዃኑ ይጠቕሱ። እቲ መጥቃዕቲ ኣብ ዝፍጸመሉ ዝነበረ እዋን ነፈርቲ ኣሜሪካን መራኸቢ ሓይሊ ባሕርን ብዓሰርተታት ዝቑጸሩ ፕሮጀክት ላይት ኢራን ከም ዘውድቓ ይግለጽ። ልዕሊ 80 ሰብ ኣልቦ ነፈርትን ብውሕዱ 6 ባሊስቲክ ሚሳይላትን ከዓ ብነፈርትን መራኸብን ኣሜሪካ ወይ ብሓይልታት ምክልኻል ኣየር ተወቂዐን። እዚ ከዓ ካብ የመን ክውንጨፉ ዝዳለዋ ዝነበራ 7 ሰብ ኣልቦ ነፈርትን ባሊስቲክ ሚሳይልን ከም ዘጠቓልል ማእከላይ ዝ ኣሜሪካ ወይ ሰንትኮም ብሰንበታ ብዘውፅኦ ሓበሬታ ጠቒሱ። ድሕሪ ምጅማር እቲ መጥቃዕቲ ኣብ መንጎ ባይደንን ናታንያሁን ዝርርብ ዝተኻየደ ኮይኑ ኣብቲ ናይ ስልኪ ዝርርቦም ክልቲኦም መራሕቲ ከመይ ጌርካ ነገራት ከተዝሕሎ ክትሓስበሉን ከም ዝግባእ መኺሮም። ባይደን ድማ እስራኤል ነቲ መጥቃዕቲ ብዝግባእ ከም ዝመከተቶ ኣስሚሩሉ። እቲ ኣሜሪካዊ በዓል ስልጣን ባይደን ዓቢ መልሲ ከይውሃባ ጠንቂቑ ድዩ ኣብ ዝብል ክዛረብ ኣይደለየን። እዚ እስራኤላውያን ክገብሮ ዝግባእ ቅማሬ እዩ ክብል ጥራዩ ኣመልኪቱ። ወሃቢ ቃል ሃገራዊ ድሕነት ኣሜሪካ ጆን ኪብሪ ማዕከናት ዜና እታ ሃገር ኣብ ዝሓለፈ መልእኽቲ ኣሜሪካ ሰፊሕ ግጭት ክፍጠር ድሌት ከም ዘይብላ ንእስራኤል ብንጹር ከም ዘፍለጠታ በተደጋጋሚ ሓቢሩ። እቲ ላዕለዋይ በዓል ስልጣን ናብ ኢራንን ብዲፕሎማስያዊ መንገዲ ተመሳሳሊ መልእኽቲ ከም ዝተላኸ ገሊጹ። ሚስተር ኪርቢን እቲ በዓል ስልጣንን ኣሜሪካ ንእስራኤል ምክልኻል ክትቅጽል ምዃና እኳ እንተገለጹ ኣብ ዝኾነ ይኹን ኣንጻር ኢራን ዝካየድ ግብረ መልሲ እስራኤል ግን ከም ዘይተሳተፍ ኣነጺሮም ኣለዉ። እዚ መርገጺ ካብ ገለ ኣባላት ባይቶ ኣሜሪካን ካብ ስልጣን ነበር ክልቲኡ ፖለቲካዊ ጽላት ኣንፈት ነቐፌታ ዘሰዓበ ኮይኑ ኣሎ። ኣብ ወንበር ኮሚቴ ስለያ ባይቶ ኮይኑ ከገልግል ወኪል ሪፐብሊካን ኦሃዮ ማይክ ተርነር ሚስተር ኬርቢ ብዛዕባ ምህዳእ እቲ ግጭት ዝሃቦ ርእቶ ጌጋ ኢሉ ድሮ እናገረደ ይኸይድ ዘሎ እቲ ምሕዳር ድማ መልሲ ክህብ ኣለዎ ክብል ንማዕከን ዜና ኤምቢሲ ተዛሪቡ። ከምኡውን ኣብ ግዜ ፕሬዚደንት ዶናልድ ትራምፕ ኣመኻሪ ሃገራዊ ድሕነት ኮይኑ ዘገልግል ጆን ቦልተን ኣሜሪካ ኣብ ልዕሊ ኒክሌራዊ ፕሮግራም ኢራን መጥቃዕቲ ክትፍጽም እንተመሪፃ ምስ እስራኤል ክትጽምበር ከም ዘለዋ ገሊጹ። እስራኤል ሙሉእ ብሙሉእ እንተዘይኮይኑ እኳ ኣዝዩ ወሳኒ ዝኾነ ክፋል እቲ ፕሮግራም ወይ ኒክሌር ከተጥፍኦ ወይ ከተሰናኽል ትኽእል እያ ዝብል ግምት ኣለኒ ክብል ንኒውስ ኔሽን ተዛሪቡ። ወሲኹ ብግልፂ ክዛረብ እንተኾይነ እስራኤል ኣንጻር ኒክሌራዊ ፕሮግራም ኢራን ክትብገስ ድልውቲ እንተኾይነ ኣሜሪካ ብኹርዓት ክትጽምበር ይግባእ ኢሉ። ኣፈ ጉባኤ ባይቶ ወከልቲ ህዝቢ ኣሜሪካ ማይክ ጆንሰን ድሕርቲ ኢራን ኣብ ልዕሊ እስራኤል ዝፈነወቶ መጥቃዕቲ ባይቶ ንእስራኤላዊ ወታደራዊ ሓገዝ ክግበር ደጊሙ ክጻር ምዃኑ ሓቢሩ ኣሎ። ቅድሚ ሕጂ ናብ እስራኤል ተወሳኺ ሓገዝ ንምልኣኽ ዝተገብረ ፈተነታት እቲ ጥማር ሓገዝ ንታይዋንን ዩክሬንን እውን ከጠቓልል ኣለዎ ንዝብል ጻውዒት ሰልፊ ዲሞክራት ስዒቡ ደው ምባሉ ይፍለጥ። ምክትል ጸሓፍ ምክልኻል ማእከላይ ምብራቕ ነበር ሚክ ሙልረይ ንእስራኤል ዝግበር ሓገዝ ብዘይ ዋዕል ሕደር ክውሰን ከም ዘለዎ እዩ ንቢቢሲ ኣብ ዝሃቦ መብርሂ ገሊጹ ዘሎ። በመጥቃዕቲ እስራኤል ዝተቐትሉ ደቂ መራሒ ሓማስ ኣብ ፖለቲካ ማዕረኽ እንዳይነጥፉ ከም ዝነበሩ ተገሊጹ። 3 ደቂ ፖለቲካዊ መራሒ ሓማስ እስማኤል ሃንያ ብረቡዕ ኣብ ጋዛ ዝተፈጸመ መጥቃዕቲ ኣየር እስራኤል ተቐቲሎም እዮም። ሓዘም ኣሚርን መሐመድን ዝተባህሉ 3 ደቂ ምስ 4 ንኣሽቱ ደቆም ምዝዛም ሮሞዳን ንምጽንባል ኣብ ምዕራብ ከተማ ጋዛ ኣብ ዝርከብ ማዕስከር ስደተኛታት ኣልሻትን ዝርከቡ ኣዝማዶን ክበጽሑ ብመኪና እናኸዱን ከለዉ እዮም ተቐቲሎም። ደቂ እስማኤል ሃንያ 3 ኣዋልድን 1 ወድን ኮይኖም ሞና፣ ኣማል፣ ኻልድን ራዛን ከም ዝበሃሉ ሓማስ ገሊጹ እዩ። ወታደራዊ ሓይሊ እስራኤል ኣብ ማእከላይ ምድረ በዳ ጋዛ ዝርከቡ 3 ወታደራዊ ክንፊ ሓማስ ከም ዘወገዱን ንሳቶም እውን ኣባላት ወታደራዊ ክንፊ ሓማስ ዝኾኑ ደቂ ሃንያ ምዃኖምን ገሊጹ። እስማኤል ሃንያ ብዛዕባ እቲ መጥቃዕቲ ዝሰምዐ ናብታ እቲ መራሒ ሓማስ ዝነብረላ ርእሲ ከተማ ቀጠር ዳውሓን ሕክምና ዝተወስዱ ውጋት ፍልስጤማውያን ኣብ ዝበፅሕሉ እዋን ምዃኑ ይገልጽ። ድሕሪ ድማ ተቐትለት ኣብ ቀጻሊ ኣብ ዝግበር ዘተ ምቁራጽ ተኽሲ ተዕጡቕ ጉጅለ ንዘቕርቦም ጠለባት ከም ዘይጸልዎ ሓቢሩ እዩ። እስራኤል ኣብ ልዕሊ ሓማስ ኩናት ካብ ዝጅምራ ትሕዙ 60 ኣባላት ስድራኡ ከም ዝተቐትሉ እውን ጠቒሱ። ምንጭታት ሓማስ ከም ዝሕብርዎ ሃንያ 13 ኣወዳት ከም ዘለዎ ይግመት። ገለ ካብኣቶም ኣብ ደውሓ ዝነብሩ እዮም። ደቂ ሃንያ ወታደራዊ ንጥፈታት ይሳተፉ ነይሮም ድዮም ንዝብል ሕቶ ኩሎም ኣብ ባይታ ዘለዉ መርትዖታት ምልክታት ከም ዝሕብርዎ ካብ ደቂ እስማኤል ሃንያ ብቐጥታ ወታደራዊ ንጥፈታት ዝተሳተፈ ኣይነበረን። ገለ ካብኣቶም ኣብ ማዕስከራት ብርጌራት ዕዝ አልዲን አልቃስም ወታደራዊ ክንፍ ሓማስ ስልጠና ክወስዱን ከለው ኣብ ወቃዕ ወታደራዊ ዕማማት ብንጥፈት ኣይተዋፈሩን ወይ ኣብ ውሽጢ ትካል ልዑል ጽፈታት ኣይነበረምን። ሃንያ ብሓሙስ ንማዕከን ዜና ሮይተርስ ኣብ ዝሃቦ መግለጺ ደቁ ተጋደልቲ ሓማስ ምዃኖም ነጺጉ እዩ። ኣብ ጋዛ ዝመደበሩ ተንታኒ ፖለቲካን ኪላ ጉዳያት ሓማስን ያሰር ኣቡሃይን ከም ዝበሎ እቶም 3 ደቁ ኣብ ወታደራዊ ንጥፈታት እንተዝነጥፉ ክንደዚ ብናጽነት ኣም ተዛውርን ክብል ተዛሪቡ የግዳስ ከምቲ መራሕቲ ትካል ዝገብሮ ብሕቡም ተንቀሳቐሱ ነይሮም። ብተወሳኺ ዕዳል ፍጥር
ምኽባር ኣብ ሲቪላት መኪና ብዝገብሩ ዑደት ምስ ንኣሽቱ ደቆም ከም ዝነበሩ ምፍላጥ ኣገዳሲ ነይሩ። ቀትለት ደቅን እስማኤል ሃንያ እስራኤል ትደናገር ምህላውን ወታደራዊ ዕላማታት ኣብ ምዕዋት ዘይምኽኣላን መርትዖ ምዃኑ ኣቡ ሃይኒ ይዛረብ። ምናልባሽ እስራኤል ከም ቀንዲ መራሕቲ ሓማስ ምርካብ ወይ ከዓ ኣብ መጥቃዕቲ 7 ጥቅምቲ ዝተማረኸ ጆሆ ነፃ ምውፃእ ዝኣመሰሉ ዝያዳ ትርጉም ዘለዎም ዕላማታት ክትበፅሕ ስለዘይካለት ወታደራዊ ኣገዳስነት ዘይብሎም ዕላማታት ከይታርም ትፍትን እያ ዘላ። እቲ ስርሒት ብራጊድ ኣልቃስም ኣብ ዝቐረበ እዋን ኣብ ደቡባዊ ቃዛ ካብ ካህን ዩነስ ንምብራቕ ኣብ ትርከብ ከተማ ዛና ኣብ ዘካየደቶ ስርሒት ሓያሎ ወታደራት እስራኤል ከም ዝቕተሉ ድሕሪ ምግላጹ ምስሊ ሰራዊት እስራኤል ንምምላስ ዝተገብረ ፈተነ ክኸውን ይኽእል እዩ። ቀትለት ርኡይን ልክዕን ስላዊ ወጻርታት ከምኡውን ሚስጥራዊ ሓበሬታ ምእካብ ዝሓትት እዩ። እቲ ብረቡዕ ኣብ ዝተቓልዐት ሲቪላት ዊት መኪና ዝተኻየደ መጥቃዕቲ ኣድላይ ከም ዘይነበረ ኣቡ ሃይኒ ይዛረብ። እስራኤል ንሚስተር ሃንያ ሓዊሱ ንኩሎም መራሕቲ ሓማስ ከም ኣሸበርቲ እያ ትቖፅሮም። ኣብ ቀትለት ምኽትሉ ዝነበረ ሳልሕ ኣልኣሩሪ ኢድ ከም ዝነበራ እውን ብሰፊሕ ይመን። ኣብ ትሕቲ ጸቕጢ ዝኣተወት ስድራ ቤት ሰራዊት እስራኤል ቅድሚ ሕጂ ሞራል እስማኤል ሃንያ ካልኦት ካብ ግዛኣታት ፍልስጤም ወፃእ ዝነበሩ መራሕቲ ሓማስን ንምድኻም ዝዓለመ ፕሮፓጋንዳ ይጥቀም ነይሩ። ነፈርቲ እስራኤል ኣብ ዝሓለፈ እዋን ፀረ ሓማስ ፕሮፓጋንዳ ዝሓዘ 10 ወረቓቕቲ ኣብ ምድረ በዳ ቃዛ በቲነን ነይረን። ፍልስጤማውያን መራሕቲ ኣብ ቃዛ ክትሞት ገዲፎም ኣብ ዓበይቲ ሆቴላት ምቾት ዝመልኦ ህይወት ይነብሩ ክብሉ ገሊፆም። ማሕበራዊ መራኸቢታት ተጠቂሞውን ንሓማስ ተፀባኢ ዝኾነ ትሕዝቶ ዘርጊሓ እያ። ኣብ ዝሓለፈ ሰሙን ፖሊስ እስራኤል ንሓፍቲ እስማኤል ሃንያ ኣብ ደቡባዊ እስራኤል ዞባ ነገፍ ኣብ እትርከብ ከተማ ተልሸቫ ኣብ ትሕቲ ቀይዲ ኣእትዩ ነይሩ። ፖሊስ ኣብ ገዛ ኣብ ዘካየዶ ስርሒት ምስ ንሃገረ እስራኤል ኣብ ሓደጋ ዘእቱ ገበና ዘተኣሳስር መርትዖ ከም ዝረኸበ ገሊጹ። እታ 57 ዓመት ዘዕድማ ሰባሕ ዓብዱልሰላም ሃንያ ኣብ ተልሸቫ ተታሒዛ ከም ዘላን በትካል ውሽጣዊ ጸጥታ ሽን ምርመራ ይግበረላ ከም ዘሎን ፖሊስ ገሊጹ። በኽሪ ወደ እስማኤል ሃንያ ዓብዱሰላም አልቦከር ኣብ ፖለቲካ ፍልስጤም ሓያሎ ትርጉም ዘለዎም ጽፈታት ኣለዎ። ኣባል ላዕለዋይ ቤት ምክሪ መንእሰያት ስፖርትን ፍልስጤምን ከምኡን ምክትል መራሒ ማሕበር ኩዕሶ እግሪ ፍልስጤም እዩ። በተረው ኣቢሉ ኣብ መንጎቶም ክልተ ዓበይቲ ተቐናቐንቲ ውድባት ፖለቲካ ፍልስጤም ማለት ፋታሕን ሓማስን ኣረኣእያታት ክድልድል ፈቲኑ እዩ። ንሱ ስፖርት ብፍላይ ኣብ መንጎ ዝተፈላለዩ ኣካላት ቃዛን ምዕራባዊ ገማግምን ኣበርክቶ ክገብር ከም ዝኽእል ይኣምን። እንተኾነ ኣብዚ ዓመት ኣብ ለካቲት ኣብ እዋን ዋንጫ ኤስያ ዝተኻየደ ፀወታ ቀጠርን ኢራንን መቕራቡ ኣብ ነበርቲ ቃዛን ድለይቲ ፍትሕ ማሕበራዊ መራኸቢታትን ቁጣን ጭንቀትን ፈጢሩ እዩ። ብዙሓት ነቲ ዝካየድ ዝነበረ ኩናት ኣብ ግምት ምእታው ከም ዘይግቡእ ገይሮም እዮም ቆፂሮሞ። ብፍላይ ምስ ሓይልታት ምክልኻል እስራኤል ዝተኣሳሰሩ ሚድያታት ነዚ ምስሊ ኣብ ዝተፈላለየ መድረኻት ብምዝርጋሕ ክምዝምዙ ፈቲኖም እዮም። ሃንያ ኣብ 2017 ዝለዓለ ደረጃ ናይቲ ምንቅስቓስ ዝሓዘ ኮይኑ ኣብ መንጎ ቱርክን ቀጠርን ይገይሽ እዩ። ኣብ ቀረባ እዋን ዝካየድ ዘሎ ዝርርብ ምቁራፅ ተኽሲ እውን ይመርሕ ኣሎ። ኣብ ቀረባ እዋን ድማ ናብ ኢራንን ሩስያን ተጓዒዙ መንባሩ ይዝከር። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ፍጽም። ሓደሽ ዜናታት ምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።